ሰላም ክቡራት ሰማዕቲ፣ ሎሚ ሰሉስ 16 ሚያዝያ 2024 እዩ። ምክትታልኩም ብኽብሪ እናዓደምና ዕለታዊ ዜና ከነቐድመልኩም ኢና። ፈለማ ኣርእስታቱ። ሬድዮ ኤረና፣ ናጻ ድምጺ ኤርትራውያን። ኬንያ ኣብ መንጎ ኢትዮጵያን ሶማልን ተፈጢሩ ንዘሎ ወጥሪ ንምህዳእ እማመ ውዕል ባሕሪ ኣቕሪባ። ሑቲ ኣብ ቀይሕ ባሕሪ ዘካይዶ ዘሎ ጽዑቕ ደብዳብ ንመራኽብ ኲናት ፈረንሳ ከንሳሕባ ኣገዲዱ። ፓሪስ ሰብኣዊ ቅልውላው ሱዳን ንምርዳእ ዝዓለመ ኣህጉራዊ ዋዕላ ተኻይዱ። ዜና ብዝርዝር። ኬንያ ነቲ ኣብ መንጎ ኢትዮጵያን ሶማልን ተፈጢሩ ዘሎ ወጥሪ ንምህዳእ እማመ ውዕል ባሕሪ ከም ዘቕረበት መርበባት ዜና እታ ሃገር ሓቢረን። እታ ሃገር ነዚ እማመ ዘቕረበት ፕረዚደንት ሓሰን ሸኽ ማሕሙድ ኣብ ኬንያ ኣብ ዘካይዶ ናይ ሓደ መዓልቲ ወግዓዊ ናይ ስራሕ ምብጻሕ ምስ ፕረዚደንት ዊልያም ሩቶ ተራኺቡ ድሕሪ ምምይያጡ እዩ። መንግስቲ ኬንያ እቲ እማመ ውዕል ባሕሪ ብመንጎኝነት ኢጋድን እዋናዊ ኣቦ ወንበር ተረኪባ ዘላ ጅቡትን ክካየድ ዝብል ምዃኑ ሓደ ላዕለዋይ በዓል ስልጣን እታ ሃገር ንሮይተርስ ኣረዲኡ። እንተኾነ ካብ መንግስቲ ሶማሊ ይኹን ኢትዮጵያ ዝተዋህበ ወግዓዊ ምላሽ የለን። ኢትዮጵያ ኣብ ጉዳይ ኣፍደገ ባሕሪ ብዝምልከት ምስ ርእሰ ምምሕዳር ሶማሊላንድ ኣብ ባሕቲ ጥሪ 2024 መረዳድእ ሰነድ ኣፍደገ ባሕሪ ምኽታማ ይዝከር። እቲ ዝተኸተመ ሰነድ ንሉዓላውነትን ግዝኣታዊ ሓድነትን ሶማል ዝግህስ ምዃኑ ዝገልጽ መንግስቲ ሶማል ምስ ኢትዮጵያ ዝነበሮ ዝምድና ብምዝሕታል ክሳብ ምስጓግ ኣምባሳደር በጺሑ ይርከብ። ሑቲ ናይ የመን ብቀይሕ ባሕሪ ኣብ ልዕሊ ዝመላለሳ ናይ ንግዲ ይኹና ወተሃደራውያን መራኽብ ሃገራት ምዕራብን እስራኤልን ዘካይዶ ዘሎ ናይ ድሮንን ሚሳይልን ደብዳብ ብጻዕቂ ኣብ ዝቐጽለሉ ዘሎ እዋን ኣብቲ ክሊ ማይ ተዋፊረን ዝነበራ መራኽብ ኲናት ፈረንሳ ከንሳሕባ ከም ዘገደደን ተገሊጹ። ኣልዛስ ዝተሰምየት ፍሪገት ዝዓይነታ መርከብ ኲናት ፈረንሳ ኣብ ቀይሕ ባሕሪ ን71 መዓልታት ተዋፊራ ዝጸንሐት ኮይና፣ ካብ የመን ንዝውንጨፍ ብዝሒ ሚሳይላትን ድሮናትን ንምክልኻል ዝነበራ ተተኳሲ ስለ ዝወደአት ከተንሳሕብ ከም ዝተገደደት ኮማንደራ ጀሮም ኦንሪ ኣረጋጊጹ። እታ መርከብ ምስ ጭፍራኣ ናብ ቀይሕ ባሕሪ ክዋፈራ እንከለዋ፣ ካብ ሑቲ ከምዚ ዓይነት ጻዕቅን ብዝሒ መጥቃዕታትን ክፍጸም እዩ ዝብል ትጽቢት ከም ዘይነበሮም ነቲ ኮማንደር ብምጥቃስ መርበብ ዜና ዘክሬደል ሓቢራ። እዚ ከምዚ ኢሉ እንከሎ፣ መንግስቲ ዴንማርክ ብዛዕባ እተን ኣብ ቀይሕ ባሕሪ ዝተዋፈራ መራኽብ ኲናት እታ ሃገር ብዝተተሓዘ ንጠቕላሊ ሓለቓ ስታፍ ሰራዊት እታ ሃገር ጀነራል ፍሌሚንግ ሌንተፈር ካብ መዝነቱ ከም ዝሰጎጎ መርበብ ዜና ፖለቲኮ ኣረጋጊጹ። እቲ ጀነራል ብዛዕባ እተን ኣብ ጎኒ ኣሜሪካን ብሪጣንያን ተሰሊፈን ኣብ ቀይሕ ባሕሪ ዝተዋፈራ መራኽብ ኲናት ዴንማርክ ዘካየደኦ ስርሒታት ንሚኒስትሪ ምክልኻል ሃገሩ ብዝግባእ ጸብጻብ ኣየቕረበን ብዝብል እዩ ተሰጒጉ። ኣብ ተመሳሳሊ ዜና፣ ሑቲ ናብ እስራኤል ዝወንጨፎ ድሮናት ብስርዓተ ምክልኻል ዶም ኣብ ባሕሪ እንከሎ ከም ዝበርዓነ የሩሳሌም ፖስት ሓቢራ። ሑቲ ናብ እስራኤል ድሮናት ከም ዝወንጨፈ ዝሕበር ዘሎ ሓደ መዓልቲ ድሕሪ'ቲ ኢራን ኣብ ልዕሊ እታ ሃገር ዘካየደቶ ግና ድማ ዕላምኡ ከም ዘይሃረመ ዝተገልጸ ጽዑቕ ናይ ሚሳይላትን ድሮናትን ደብዳብ እዩ። ግጭት ክልተ ወተሃደራውያን ሓይልታት ሱዳን ካብ ዝውላዕ ሓደ ዓመቱ ኣብ ዝመልኣሉ፣ መንግስቲ ፈረንሳ ኣብ ሰብኣዊ ጉዳያት ዘተኮረ ዋዕላ ኣብ ከተማ ፓሪስ ወዲቡ። ኣብቲ ትማሊ ሶኒ 15 ሚያዝያ ዝተኻየደ ኣህጉራዊ ሰብኣዊ ሓገዝ ሱዳንን ጎረባብታን ዝተሰምየ ዋዕላ፣ ንሱዳን ዝወከሉ ሲቪካውያን ማሕበራት፣ ትካላት ግብረ ሰናይን ዘይመንግስታውያን ማሕበራትን ክሳተፉ እንከለዉ፣ ግጭት ካብ ዘካይዱ ዘለዉ ክልቲኦም ወተሃደራውያን ሓይልታት ግና ኣይተወከሉን። ሚኒስተር ጉዳያት ወጻኢ ፈረንሳ ስቴፋን ሴዦርኔ ኣብ ዝሃቦ መግለጺ፣ ኣብ ሱዳን ዘሎ ቅልውላው ክርሳዕ ከም ዘይብሉ ብምዝኻር፣ ነቲ ዋዕላ ከም ዝወደቡ ጠቒሱ። ሕቡራት ሃገራት ኣብ ሱዳን ኣጋጢሙ ንዘሎ ሰብኣዊ ቅልውላው ንምርዳእ ናይ ልዕሊ 2.7 ቢልዮን ዶላር ሓገዝ ከም ዘድሊ እዩ ዘመልክት። ብመሰረት ጸብጻብ ሕቡራት ሃገራት፣ ካብቲ ኣስታት 50 ሚልዮን ዝግመት ብዝሒ ህዝቢ ሱዳን፣ እቲ ፍርቂ ተጸባዪ ረድኤት እዩ። ኣብ መንጎ ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታትን ኣብ ዝካየድ ዘሎ ግጭት፣ ዛጊት 7.5 ሚልዮን ህዝቢ ካብ መነባብርኡ ተመዛቢሉ ኣሎ። ብሰንኪ እቲ ኣብ መንጎ ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስትን ብጀነራል ሓምዳን ዳጋሎ ዝምራሕ ፈጣን ሓይልታትን ዝካየድ ዘሎ ግጭት፣ ዛጊት 7.5 ሚልዮን ህዝቢ ካብ መነባብርኡ ተመዛቢሉ ኣሎ። 1.6 ሚልዮን ካብዚኣቶም ናብ ጎረባብቲ ሃገራት ዝሃደሙ ኮይኖም፣ መብዛሕቶም ኣብ ቻድን ግብጽን ኣብ ግዝያዊ መዕቆቢታት ዝርከቡ እዮም። ክቡራት ሰማዕቲ፣ ዜና ተዛዚሙ ኣሎ።